سلام سلام نعهدكم يهون أخوات ናይ ሎማዓንቲ መፅእ ዘለኹ ንእሽተይ መልእኽቲ ኣላትኒ ንሱ ከዓኒ ኣቐዲመ እቲ ኩነታት ዝካየድ ዘሎ ብዓለም ኣብ እስራኤል ብጣዕሚ እዩ ዘሕዝን ንኩሎም ኣብ እስራኤል ዘለዉ እግዚኣብሔር ጎይታ ሰላም ይሃቦም ከምኡ ከዓ ነቶም ዝሞቱ ዘለዉ ኣሕዋትና ንኩሎም እስራኤላውያን ከዓ ሓማስ ጎይታ ምሕረቱ ክሰደሎም ኩሉ ብሓንቲ ዓይኒ ስለ ዝሪኦም ክንፅልየሎም ግቡእና እዩ ሕጂ እዛ ንእሽተይ መልእኽቲ ሒዝያ መፅእ ዘለኹ ማለት እዩ ጎይታ ኢየሱስ ክርስቶስ ኩሉ ንሱ ዝሪኦ ከምቲ ንሕና ዝረኣየና ኣይኮነን ጎይታ ልብን ኮላሊትን ዝምርምር ጎይታ እዩ ዘለና ከምቲ ንዓና ዝመስለና ከምቲ በዓልና ንሓስቦ ኣይኮነን ሕጂ ከዓ እዛ ኩነታት ናይ እስራኤል ምስ ረኣኹም ማለት ከምቲ ዝብስእሊ ትሪእዎ ዘለኹም እቶም ክልተ ኣሕዋትና ዝገበርዎ ሓደ ንሓማስ ሓደ ንእስራኤል ክሕግዝ ከሎ እዚ እንታይ የርኢ ሓቅነት ዘለዎ ፍቕሪ ሰዋእትነት የርኢ ማለት እዩ ኦኬ ሰውኣትነት እንታይ እዩ ካብ ሂወትካ ንትተምልኾ ኣምላኽ ምፍቃር ማለት እዩ ብግብሪ እዚ ከዓ ሕጂ ከዓ እዞም ክልተ ኣሕዋትና ናይ ብርጌት ንሓመዱ ማለት እዮም ካብ ሂወቶም ንላዕሊ ካብ ሂወቱ ንላዕሊ ንኣምላኽ ዘፍቅር ሰብ ንሓቂ ደው ይብል ንሓቂ ከዓ ይስዋዕ ማለት እዩ ከምዚ ንሳቶም ዝገብሩ ዘሎ ማለት እዩ ኦኬ እቲ ሂወቱ ዘፍቅር ሰብ ግና ብኣፍ ጥራሕ እዩ ዘፍቅረካ ብግብሪ ከዓ ይቐትለካ ማለት እዩ ልክዕ ከምቲ ጁደስ ንጎይታ ኢየሱስ ክርስቶስ ዝገበሮ ብምስዓም ዝሸጦ ከምኡ ማለት እዩ ጎይታ ከዓ ንሓቅን ንፍቅርን ተሰዊኡልና ፍቅርን ሓቅን ዝገልፅ ከዓ ጎይታ ጥራሕ እዩ ሕጂ ከምቲ ንሪኦ ዘለና ብርጌት ንሓመዱ ከዓ ልክዕ ምልክት ናይ ሓቅን ፍቅርን የርእዩና ኣለዉ ማለት እዩ ኣስላማይ በታ ናይ ኣቦኡ ንረቡ ይስዋዕ ንሓቂ ደው ይብል ማለት እዩ ክርስቲያን ከዓ በታ ናይ ኣቦኡ ንኣምላኹ ይስዋዕ ንሓቂ ደው ይብል ማለት እዩ ፍቅሪ ዘለዎ ሰብ ጥራሕ እዩ ንሓቂ ደው ዝብል ብሓፂሩ እቲ ንሂወቱ ዘፍቅር ሰብ ንሂወቱ ጥራሕ እዩ ዝነብር ከምቲ ኣቡነ ኣባ ዘወንጌል ዝበለና ኤርትራውያን ንሓቅስ ኣይትሽጥዋ ግዝእዋ እንዲሉና ሕጂ ትሩሊ መን እዩ ንሓቂ ዝሸጣ ዘሎ መን እዩ ንሓቂ ዝገዝኣ ዘሎ ኣብ ኤርትራ ከዓኒ ንርኢ ማለት እዩ ሕጂ ካብ መፅሓፍ ቅዱስ ከንብበልኩም ሮመን 8:6 እያ ንሳ ከም ስርዓት እያ ትገልፃ ማለት እዩ ሕጂ ሃዚኣ ኣላ ክንፀልኩም እየ እንታይ ይብል ሮመን 8:6 The mind governed by the flesh is death, but the mind governed by the spirit is life and peace. The mind governed by the flesh is hostile to God. It does not submit to God's law, nor can it do so. Those who are in the realm of the flesh cannot please God. Those who are in the realm of the flesh cannot please God. Is it perfectly describe ትገብራ ማለት እዩ ኩሉ ግዜ ከዓኒ ብዓወት ብርግት ንሓመቱ ንዓዱ ከኣቱ ኣብ ጸሎትና እዩ ወይ ተባረኩም